ሰላም ሰላም፣ እንታይ ኢና ንሰምዕ ዘለና? ሎማዓንቲ ኤርትራ ላብ ኢትዮጵያ ተኹሲ ከም ዝጀመረት እናተነገረ እዩ። ሰበር ዜና ነው። የኤርትራ መንግስት ከአሰብ 80 ኪሎ ሜትር ርቀት ላይ በምትገኘው ቡሬ ከተማ ከባድ መሳሪያ መተኮሱ ተሰማ። ብቻ ይኾነ፣ ካብ ኣዲስ ኣበባ ላብ መቐለ መዕርፎ ኣሉላ ኣባ ነጋ እናመፀት ዝነበረት ኣውሮፕላን ሓደጋ ከም ዝበፅሓ እውን እናተነገረ እዩ። እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ሰናይ ምክትታል። ዓይንስ ውሽጠይ ዘየሳኒ ሓያል ክርክር ኣስሒዝክኒ፣ ዓይኒ ፍላጻን ውሽጠይ ይብል ብፍላጻዩ ኣነ ይብል። መጀመርታ ግን ነዚ ቻናል እዚ ሓደሽቲ እንተ ደኣ ኮንኩም ሰብስክራይብ እና ላይክ ብምግባር ነዚ ቻናል እዚ ቤተሰብ ምዃን ከይትርስዑ ኢኹም። ተተመቺኩም ላይክ ብምግባር ሰብስክራይብ ነዚ ቻናል ብምግባር ላብ ቪድዮና ንቐጽል። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ ዘይብል። እሺ ፋሚሊ፣ በቲ ፈለማይ ቪድዮና ንቕጽል ኣለና። ሰናይ ምክትታል። ሪሃም ሪሃም፣ ጸላኢኺ ተኸዲኑ ፈሓም፣ ንመርዓኺ ዒላም። እንታይ ዒላም? ሕኛ። ንመርዓኺ ዒላም። ወዲ ዓሊ ሽኮር ይቑሓም። ኣሜን። ኣብ ዓለም ይኹን ሰላም። ኣሜን። ሪሃም ኣብ መርዓኺ ስራ ጁባይ መሊእለ ክገዝኣልኪ የላም። እውይ ኤርሚላ ሓወይ ኣምነለይ። እቲ ቀይሕ ባሕሪ እኮ ዓዲ ኣቦና እኮ እዩ፣ ናዕልና እኮ እዩ፣ ናቦና እኮ እዩ፣ ርስትና እኮ እዩ፣ መረበትና እኮ እዩ። ወይለከ ኣስመራ ኤርፖርት እኮ ሃፀይ ዮሃንስ ኤርፖርት እዩ ድናረ ክኾን ኣለዎ ሕዝለ። ወይለከ ካብ ድመፀ እዩ ሰሪሕዎ ሻዕብያ ጫና ኣበይ ነይሩ? እዛ ቆናጭ ኣበይ ነይሩ እሱ? ካይ ኣምፅእዎ ንገረኒ፣ ካይ ኣምፅእዎ? እሺ ቤተሰብ፣ እስቲ ንቐጽል። ኩሉ ሂስትሪኺ ኣውፅኤ ኣብዚ ክዝርጋሕ ወላ ሓንቲ ፀገም የብለይ። ትርድእኪ ዶ? ያ ጀጋል ዋሒድ ማለት እዩ። ስለ ዝፍንፍነኪ እየ ዘይምልሰልኪ፣ ብጣዕሚ እየ ዝፍንፍነኪ ብጣዕሚ። ሕጂ ግን ወላዲት እንተኾሊድክያ እንዲኺ፣ ወላ ካብ ትወለድኪ፣ ወላ ካብ ጥልያን ውለድያ፣ ወላ ገለሲ ኮለል ክትብል ዝራማ ሃገርካ። ሕጂ ብሲ ደልዕላ ስኢና ናይ ሓሽሽ ኮይና ናይ ኣደ ንመን ንሃቦ? ኣብ በይንኺ ከይከውን ተሓሽሽ ንዓ ሓሽሽ ሜርኪ ደንጎላ ክትኣሪ። ከመይ ዝበለት ቆልዓ፣ ከመይ ዝበለት ቆልዓ ፈሪሳ ነቀይ ነቀይ እንዳበለት። ደሃያ እባ ትግበሪ፣ ደሃያ ግበሪ ኣጆኺ ኢለ ከሰ ሆጎር ሆጎር ኣይትበሊ። ሃገር ተርክብሉ ኢኺ። ጠብ ዝኸደኪ የብሉን። ኣብ ዓለም ዘምፀኽያ ጓልኪ ጓል 25 ዓመት እየ ኣክብያ መዓር ወሪድና መዓር ኣፈይ ኣነ ደይምልሰላ ብዙሕ ይፈልጠላ ነዛ ጀጋል እዚኣ። ወላ እሳ ፖሊስ ነይሮም ኣብቲ ኣብ መንደቕ ኣብ ፈራስ ገዛ በዓል ትክል ይሰርዋ እንዳ ባህዊ ጓል ሓጎሳ ክዘክረኪ ኩሉ በብሓደ። ምክንያቱ ንኣሽቱ ስለ ዝነበርና ንሕና ሃሳስ ኣይንፈልጠክን ከይመስለኪ። ለምለም ጅግል ጅግል በቲ ናይ መስጊድ ነይሩ ገዝኦም ደቂ ኤረ ለምለም ጅግል እዮም ንባለ። ቤተሰብ ሞኒካ ትፈልጦ ሚስጥር ኣይሃብካ እዩ። እስቲ ንቐጽል። ሕጂ ከዓ ናብታ ንመጨረሻ ኢለ ዘጽናሕኳ ከምዚ ፖለቲካ ነገር ስለ ትመስል ዘጽናሕኳ ሕቶ ናብኣ ክንኣቱ ኢና ማለት እዩ። እዚኣ ከዓ እንታይ ነይራ? ኣብ ድሓለፈ ብዝገበርኮ ኢንተርቪው ዓሚ ልክዕ ከምዚ ግዜ ከምዚ ሕጂ ግዜ ነይሩ መስለኒ ዝገበርኮ ኢንተርቪው ዝመፀኒ ባክላሽ ነይሩ ካብ ገለገለ ክፋል ናይ ማሕበረሰብ ማለት እዩ። ማለት ሲ ብካልእ ዝተረድእዎ ነቲ ዝተዛረብኮ ነገር ነይሮም መስለኒ። እቲ ኩናት ጠጠው ይበል ገለ ኣብ ዝበልኩሉ ግዜ ማለት እዩ። ባይ ዘ ወይ እዚኣ ንሓንትን ንመጨረሻን ግዜ እየ ክዛረበሉ ኣነ። ምክንያቱ ሽዑ እንተዛሪበ ሕጂ እውን ክደግመ እየ። ንምንታይ ኣነ ፖለቲከኛ ኣይኮንኩን። ናተይ ፋይት ኣይኮነን ከዓ ናተይ ዝነብረሉ ዕላማ ኣይኮነን ፖለቲካ። ወላ ሓንቲ ናተይ ፋይት ኣይኮነን። ሰብ ባዕሉ ናብኡ ጠምዚዝዎ እምበር እሱ ይነበረ ናተይ ዕላማ። ክዛረብ ከለኹ ከም ኣካል ህዝቢ እየ ተዛሪበ ነይረ። እዚ መደምደምታ ክገብረሉ ስለ ዘለኒ ሕጂ ግን ብዛዕባኡ ክትንክፎ ወሲነ ኣለኹ ማለት እዩ። ፖለቲካ ኣይርድኣንን እዩ። ዝርድኦ ሰብ ከዓ ኣይረኣኹን ክሳብ ሕጂ ካብቶም ፖለቲከኛታት ወፃኢ። ናቶም ጌም እዩ፣ ናቶም ስራሕ እዩ፣ ናቶም it's just እሶም ጥራይ እዮም ዝርድእዎ። ካልእ ክፋል ማሕበረሰብ ህዝቢ ድሌቱ ዓይነት ርእይቶታት ወይ ከዓ ብዝመሰሎ ክዛረብ ይኽእል እምበር ማንም ንዓይ ከረድኣኒ ዝኸኣለ ሰብ የለን። ፖለቲካ ህዝበይ ህዝቢ ኤርትራ ዘዕበየኒ ማሕበረሰብ ጭዋ ህዝቢ እዩ ማለተይ። ናይ ካልእ ሰብ ምብትታን፣ ናይ ካልእ ሰብ ኩናት፣ ናይ ካልእ ሰብ ጥፍኣት ዝምነ ህዝቢ ይኮነ። በሰላ ኩናት ካብ ህዝቢ ኤርትራ ንላዕሊ ዝፈልጦ ሰብ የለን። And ከምኡ ዓይነት ህዝቢ ከዓ ኣዕበየንን ንዓይ። ኩሉ ግዜ ብዛ ዓዲ ዝዛረቦ ዘረባ ኣሎ፣ ምሻሎ፣ ዋላ ንዓና ርእይቶ ክህቡና ከለዉ ገለስ፣ እንዴ፣ ድሮ የነበሩ አባቶቻችሁ ምናምን እኮ በጣም ጨዋ ነበሩ፣ እንዲህ የስራ ሰዎች ናቸው፣ አብዛኛው ቢዝነሱን የተቆጣጠሩት እነሱ ነበሩ፣ ገለገለ ይብሉና፣ which is እንታይ ማለት እዩ? ከምዚ ኣብ ቅድሜኹም ዝነበሩ ብዙ ኤርትራውያን ሰብ ብጣዕሚ እዮም፣ በቃ ናይ ስራሕ ሰባት እዮም ነይሮም፣ ቁሊሕ ኢሎም ናይ ሰብ ነገር ደይደልዩ ገለ ክብሉ ከለዉ ብጣዕሚ ኣነ፣ I'm so proud of them። እቶም ቅድሜና ዝነበሩ ጀነሬሽን ኣቦታትና፣ I'm so proud of them። ብጣዕሚ እዮም ዘኹርዑኒ። እዛ ሽም እዚኣ ከዓ ኩሉ ግዜ ዓቂበ እየ ክኸይድ ዝደሊ። ዝተጨነቐ ሰብ ጭንቀቱ ኣውፂኡ ክዛረብ ኣይክእልን። ሓደ ነገር ክነግረኩም፣ ጭንቀትኩም ንሰብ መብርሂ ምሃብ እንተኽኢሉ ጽቡቕ እዩ። ሓደ ሓደ ጭንቀት ዓባስ ይገብረካ፣ ሓደ ሓደ ጭንቀት ስቕ የብለካ፣ ሓደ ሓደ ጭንቀት በይንኻ የዛርበካ። ሎሚ ክነግረኩም ኣይኮነንዶ ናይ ብሓቂ ዘጸናንዓካ ሰብ ናይ ብሓሶት ዘጸናንዓካ ይናፈቕ እዩ። ካብ ልቢ ኸማን እንተዝኸውን ኣጆኻ ዝብለኒ ብጣዕሚ እዩ ደስ ዝብለኒ። ሓቂ ኸማን እንተዘይከውን ምጽንናዕ ንወዲ ሰብ ከምዚ እየ ዘናፍቐካ። ደቂ ሰብ ንሰላም ብቐሊሉ ይናፍቕዋ፣ ብሰላም ውዒልካ ምሕዳር ከም ቀሊል ይርእይዋ። ግን ኣይኮነን፣ ደቂ ሰባት ግን ኣብዚ ግዜ ስለ ሰላም ይዛረቡ፣ ስለ ሰላም ይዝምሩ፣ ስለ ሰላም ርግቢ ተፋንዮም ናይ ሰላም መዝሙር ተዘሚሩ፣ ናይ ሰላም ፌርማ ተፈራሪሙ፣ ሰላም ግን ክመጽእ ኣይከኣለን። ንምንታይ ግን? እስቲ ኣሜን እናበልኩም ኣብ ኮሜንት ጸሓፉ። ቤተሰብ ኩልኹም ሰብስክራይብ ግበሩ፣ ላይክ ግበሩ ኢኹም ክብል ይደሊ። ምእንታን ላብ ኩሉ ክባጻሕ እዚ ቪድዮ ማለት እዩ። ንቐጽል ቤተሰብ። ሰበር ዜና ነው። የኤርትራ መንግስት ከአሰብ 80 ኪሎ ሜትር ርቀት ላይ በምትገኘው ቡሬ ከተማ ከባድ መሳሪያ መተኮሱ ተሰማ። ምንድነው የተፈጠረው? እስኪ ዝርዝሩን በአጭሩ ልንገራችሁ። የኢትዮጵያ መከላከያ ሰራዊት እና እንደዚሁም ከፍተኛ የጦር ጀነራሎች በኤርትራ ድንበር አቅራቢያ በምትገኘውና ሁለቱ ሀገራት ከዓመታት በፊት በተዋጉበት በይገባኛል ጥያቄ ቡሬ አካባቢ ሰፍረው እንደሚገኙ ይታወቃል። በዛሬው ዕለት ከኤርትራ ድንበር ውስጥ ከባድ መሳሪያ ተኩሶ ወደ ቡሬ ከተማ በድንበሩ አቅራቢያ ላይ መውደቁን የመከላከያ ምንጮች ለዘሀበሻ ባይዘወይ እዚ ሓበሬታ እዚ ያው ዘሀበሻ ብቻ ይኾን የውፅኦ ለሎ፣ መብዛሕትኦም ፖለቲከኛታት ትግራይ ለ ያው ኸዚ እናፀሓፉ እዮም ዝርከቡ። ከም እነ ኣባዲ ዘሞ፣ ወዲ ኣባዲ ዘሞ ካልኦቶምን ይፅሕፉ ኣለዉ እዮም። እስቲ ንወድኦ እዚ ቪድዮ። ምንጮቻችን ገለጻ ከሆነ ይህ ከባድ መሳሪያ የተኮሰው ለልምምድ ይሁን እንደዚሁም ለትንኮሳ የታወቀ ነገር የለም። የደረሰው ጉዳትን በመጣራት ላይ ይገኛል ብለዋል። የቡሬ ከተማ የአዋሽ አሰብ መንገድ ትልቅ ስትራቴጂካዊ ቦታ እንደሆነ ይታወቃል። በዚህ አካባቢ ተኩሱ መተኮሱ በስፍራው ያለውን ውጥረት እንዳባባሰው ምንጮች እየተናገሩ ይገኛሉ። ይህ ለአሰብ ወደብ እንደዚሁም ደግሞ ለአዋሽ መንገድ ስትራቴጂ የሆነው የቡሬ ከተማ አካባቢ መከላከያ ከኤርትራ በኩል የተኮሰውን ተኩስ በማጣራት ላይ እንዳለ ነው የሰማነው። የፕሪቶሪያውን ስምምነት ተከትሎ የኤርትራ መንግስት ከኢትዮጵያ መንግስት ጋር ችግር ውስጥ እንደገባ ይታወቃል። ያላቸው ግንኙነት እንደሻከረ ማለት ነው። ከዛም በኋላ የተለያዩ የቃላት ውርወራዎችን ሲያደርጉ ሰምተናል። የኤርትራ ማስታወቂያ ሚኒስትር በቅርቡ በሰጠው መግለጫ የኢትዮጵያ መንግስት ቀይ ባህርን ፍለጋም ወረራ ሊፈጽም ይችላል ማለቱ የሚታወቅ ነው። በኢትዮጵያ በኩል ደግሞ የባህር በር ጥያቄ በስፋት እየተነሳ እንደሚገኝ ይታወቃል። በዚህም የተነሳ ኢትዮጵያ ከኤርትራ፣ ከጅቡቲ እንደዚሁም ከሶማሊያ ጋር ግንኙነቷ ውጥረት ውስጥ እንደገባ የሚታወቅ ነው። በዛሬው ዕለት ከኤርትራ አቅጣጫ ተወርውሮ ወደ ኢትዮጵያ ድንበር ውስጥ ያለፈው የተኮሰው ከባድ መሳሪያ ጉዳይ እያነጋገረ ከመሆኑም በላይ በአካባቢ ያለውን ውጥረት ከፍ አድርጎታል ተብሏል። በዚህ ጉዳይ ላይ ተጨማሪ መረጃ ከፈለጋችሁ በዘሀበሻ 251 ላይ በዩቲዩብ ቻናላችን ማለት ነው ሰፊ መረጃ ታገኛላችሁ። በተጨማሪም ይሄን ጉዳይ እየተከታተልን ለእናንተ የምናቀርብ ይሆናል። ኧረ ችግር እወ ቤተሰብ፣ ከምዚ ትሪእዎ ዘለኹም እዚ ቪድዮ ያው ንጹር እኳ ኣይኮነ። ዝሮ ዝሮ እዛ ፕሌን ካብ ኣዲስ ኣበባ ላብ መቐለ ላብ ኣሉላ ኣባ ነጋ መዕርፎ ነፈርቲ እያ ናመፀት ነይራ። ዝሮ ዝሮ ናብ ከባቢ 2 ሰዓት ኣጋ ምሸት ዝነበረ እዩ። ያው ና ሰራሕተኛ ኮነ ና ተሳፋሪ ምንም ጉድኣት ኣይበፅሐ። ዝሮ ዝሮ እዚ ይመስል ነይሩ እቲ ሓበሬታ። ንቐፅል ናብ ዝቐፅል ቪድዮና። ጎረቤታችን ዝብሉ ከዓ ዝኒሄው። እዚ ጎረቤታችን ዝበሃል ኣነ ሽሙ ኣልዒለ ኣይፈልጥን። ብጣዕሚ እየ ዝፅየፎ ቀደም ኣብቲ ውግእ ግዜ ብጣዕሚ እየ ዝፅየፎ። ጎረቤታችን ይብል ለካስ ፍንጫሕ መሰንገል ህልም ዘለ ፍንጫሕ መሰንገልና ሓወይ እዩ ዝበሃል ነይሩ። ድሓር ደኣ ነጊሮምና እኮ ኣቦ እኖኻ ኣቦ ሓጎኻ ኣቦይ እገለ ኣብቲ ትግራይ እዮም ሞይቶም፣ ኣሞኻ እገለ ኣብኡ ተቐቢራ ትማሊ፣ ኣኮኻ እገለ እውን ኣብኡ እዩ፣ መን ደኣ ተሪፉካ? የለን። ኣቦኻን ኣኮታትካን ሓወቦታትካን ኣብ ትግራይ እንድሕር ተቐቢሮም እኮ የለኻን እኮ። ወደባት ድማ ይበሃል ኣለይ። ወደባት፣ ወደባት እየ ዝበሃል። ወደባት እንታይ ማለት እዩ ብስሩ? ወደባት ማለት ንሃገሩ ሳክሪፋይስ ዝኸፍል ማለት ብሓፂር ቋንቋ። እዚስ ኬድካስ ዝብእሲ ኣብ ዘይፈልጥዎ ዓዲ ከይዱ እንታይ የንፅፍለ እዩ በለ ይበሃል። እዚ ኩሉ ጎረቤታችን እናተባሃለ ብተጋሩ ዝቕልድ ዘላግፅ ዝነበረስ ፍንጫሕ መሰንገል። እዚ ኣጋጣሚ ማለት እዩ ዝገርም፣ ኩሉ ነገር። እሞ ነቶም ናይ ብርጌድ ንሓመዱ መናእሰይ ድማ የባጭወሎም ይውዕል ነይሩ። የባጭወሎም። የለውን ድዮም? ኣቦኡ የለን ድዩ? ኣቦይ ምህረ እገለ፣ ቀሺ እገለ፣ ኣቶ እገለ ከመይ ገይሩ መንግስትና እንታይ ኮይኑ ሓደ ስጉምቲ ዘይወስድ እንዳበለ ይውዕል ነይሩ ኣብቲ እዋን እቲ። ሕዚ ተገልቢጡ መቸም ሕማቕ እዩ። ሕማቕ። ሕዚ ብዛዕባ ፅምዶ ሲ ፅምዶ ኣይቅበሎን እየ፣ ኣንፃር ህዝብና እዩ፣ ንትግራይ ክነድሕን ኢና፣ ትግራይ ሓንቲ ክልል እያ እኮ ይበሃል። ትግራይ ሓንቲ ክልል፣ ክልል ደኣ ኣሜሪካ እውን እኮ ሃገር እያ፣ ጅቡቲ እውን ሃገር እያ፣ ጅቡቲ ሃገር እያ፣ ኣሜሪካ እውን ሃገር እያ፣ ስቴት ስቴት እያ። ሕዚ ብሓቂስ ናይ ትግራይ ክልልነት እዩ ዘግድሶም ይመስለኩም? መን ይልእኾም ይመስለኩም? እዚኣቶም ኣሎ፣ ብድሕሪት ኣሎ፣ ኣሎ። እሺ ቤተሰብ፣ ኸዚ ንቐጽል ኣለና ኢና። ሰብስክራይብ እና ላይክ ብምግባር ኣይትረስዑ ኢኹም። ንቐጽል። መጀመርያ ጓል ኣንስተይቲ ትጸልኦ ባህሪ ናይ ወዲ ክነግረኩም። ሓሳዊ ወዲ ትፈቱን እያ። ሓሳዊ ወዲ ኣይፈቱን እያ። ሓሳዊ ወዲ ኣይንፈቱን ኢና። ሓሶት ምሕሳው ንኩሉ ሕማቕ እንድዩ፣ ንወዲ ሓሶት ኣይጸብቐሉን እዩ። ዝሕሱ ወዲ፣ ዘየሎ፣ ዘይብሉ፣ ዘይኮነ ነገር ዝዛረብ ወዲ ኣይንፈቱን ኢና። ሓሳዊ ወዲ ዘይነበሮ ነይርኒ ዝብል፣ ዘይገበሮ ገይረ ዝብል፣ ዘይወዓሎ ውዒለ ዝብል፣ ዘይተማሃሮ ዩኒቨርሲቲ ተማሂረ ዝብል፣ ኣብ ዘይከዶ ዘይገሾ ዓዲ ገይሸ ዝብል፣ በቃ ድኻ መደኽደኽ ወዲ ሸውዓተ ድኻ ድሕሪ ኮይኑ ከዓኒ በቃ ወዲ ባካሮ፣ ንወዲ ባካሮ ወዲ ሓዉ እኮ እየ፣ እንዳ ሸውዓተ ዓንሰባ ወዲ ጓሎም እየ ኢሉ ዝሕሱ ሓሳዊ ወዲ ንፈቱን ኢና። ሓቀይ ደይኮንኩን ሓደ ማርክ እንዳገበርክን ኣብ ነጥቢ እንዳቐመጥክን ሓሳዊ ወዲ ኣነ ይፈቱን እየ። ዝኾነት ጓል ኣንስተይቲ ኸዓ ኣይትፈቱን እያ። ኣቮይድ ቀይሕ። ሓሳዊ ተኾይንካ ሕጂ ወይ ከዓ ዘይንስኻ ትመስል ተኾይንካ እዚኣ ኣወግዳ ሓደ እያ። ሃዳዲ ጉረኛ ከዓ ንፈቱ። ንኣብነት ምስ ጓል ሻሂ ክትሰቲ ኢልካ እንድሕር ወፂኻ፣ ምስ ጓል ሻሂ ክትሰቲ ኢልካ ምሽ ትወፅእ። ንኣብነት ኣብ መንጎ ሕጂ ንሓደ ዓርክኻ ብወላ ስቕ ኢልካ ደውለለይ ኢልካሲ፣ ሄሎ፣ ከመይ እሞ፣ ኣቴን ዶ እተን ፅዑናት በጣሓት ኣቴን ዶ ብባፅዕ ኣትያ ዶ እታ መርከብ? እወ ኣትያ። እወ እቲ ናይ ዱባይ ገንዘብ ከ፣ እቲ ወርቂ ከ ኣንቀሳቒስኩሞ ዶ? ኤርትራ ኣትዩ ዶ? እወ፣ እወ፣ እወ። ሕጂ ኣዲስ ኣበባ ኣትዩ። ዋ፣ እሞ ከመይ፣ እተን 3 ቶን፣ እቲ 3 ቶን ፅዕነት፣ እቲ ጥልፍታት ንካናዳ ዝኸይድ ከ፣ እቲ ኣብቲ ዓቢ ካምፓኒና ናይ እንዳ ሓበሻ እንዳ ጥልፍታት ዝኸይድ ናይ ኤሮጳ ከ፣ እሱ ከ ከይዱ ዶ? እወ፣ እወ። ኦኬ፣ እተን 250,000 ዶላር እተን ሸርፊ ከብፂሕካየን ዶ? በቃ፣ በቃ፣ ክድውለልካ። ኣብ ቀዳማይ ደይት ዘለካን ዘይብልካን ጫማ ወልዊልካ፣ ዘለካን ዘይብልካን ካምቻ ካብ ደላታ እንዳ ሸይጣን ኩዒትካ ኣምፂኻ ካምቻ ስታሪርካ፣ ቁልቁል ኣፍካ ተደፋፊእካ፣ ዘላትካ ካልሲ ነጋጊፍካ ተኸዲንካ፣ ኣላታን የብላን ኣዝሚርካ ኸድካ ዓፃፂኻ ጉራ ኣብ ማእከል፣ ምስኣ እንዳዕለልካ ወይ ገና ሻሂ ኣዚዝካ ሻሂ እንዳሰተኻ፣ መራኽብና ኣትየን ዶ ብዓሰብ ዶ ኣትየን ዋላ ብመንደፈራ ተቐልቂለን? ከምዚ ኣይንፈቱን ኢና። ካልኣይ መዓልቲ ክትርእየካ ኣይትደልን እያ። ሓቀይ ተኾይነ ቲም ናተይ ሓደ ሓደ ግበራ፣ እጋገ ተለኹ ጌጋ በላኒ፣ ነተን ደቂ ኣንስትዮ እንዳሓተትኩ። ኣብ ሕማቕ ጽቡቕ ኣሎ፣ ኣብ ጽቡቕ ከኣ ሕማቕ ኣሎ። ሕጂ ንስኻ ትመርጽ፣ ምስ መረጽካ ከኣ እቶም ዕጫ ይመጹኻ ማለት እዩ። ሕጂ እቲ ዕጫ ዕድል ክንብሎ ንኽእል፣ ጽሕፍቶ ክንብሎ ንኽእል፣ እሱ ከነና ትንታነ እዩ። ባይ ዘ ወይ ህይወት ዕጫ ኣይኮነትን፣ ምርጫ እውን ኣይኮነትን። እንታይ ደኣ እያ ንዝብል ሕቶ እቲ መልሲ ንጹር እዩ። ብዕጫ ዝተኸበበት ምርጫ እያ። ፈቲኹም ጸሊእኹም፣ የማን በሉ ጸጋም በሉ፣ ብድላይኩም ስነ ሓሳብ ኣነ እዚኣ ወላ ኣብ ዝዓበየ ፖድካስት ኣትየ ክካትዐላ እኽእል እየ። ህይወት ብዕጫ ዝተኸበበት ምርጫ እያ። ምርጫ ጥራይ ኣይኮነትን፣ ዕጫ ጥራይ እውን ኣይኮነትን። ኣርባዕተ ነጥቢ። ኦኬ ቤተሰብ፣ እስቲ ሓሳብኩም ኣብ ኮሜንት ኣፍልጡኒ ኢኹም ብዛዕባ እዚ። ሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙና ትኩሳት ሓደሽቲ ዝኾኑ ቪድዮታት ሒዘልኩም ክምለስ እየ። እስካብ ሽዑ ግን ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ፒስ ኣውት።